ሰብ ኢኻ፣ በሊሕ ኢኻ። በዚ ብልሕኻ ድማ ብዙሕ ዓይነት ሓሳባት ጀነሬት ክትገብር ትኽእል ኢኻ። ገንዘብ ክትረክብ ከም ትኽእል ክትነግረካ እያ እዛ ቪድዮ ማለት እዩ። ግዜን ገንዘብን ብምትእስሳር ፋይናንሻል ኢንቴሊጀንስ እዛ መፅሓፍ ሰባት ናብ ኣርባዕተ ከፊላቶም ኣላ ማለት እዩ። እቶም ሓደ እንታይ እዮም? ግዜ ደይብሎም፣ ገንዘብ ከዓ ደይብሎም። እዞም ሰባት እዚኦም ከም ሰራሕተኛታት ኢላ ቆፂራቶም ኣላ። ግዜ የብልካን፣ ምክንያቱ ግዜ ከዓ ኣብቲ ትካል ኢኻ ትእትዎ ዘለኻ። ገንዘብ ከዓ የብልካን። እቶም ካልኦት ከዓ ንኺድ። ግዜ ደይብሎም፣ ገንዘብ ግን ደለዎም። እዞም ሰባት እዚኦም ሕጂ ንነብሶም ዝሰርሑ ሰባት ማለት እዩ። ግዜ ኖ ታይም፣ ግዜ ዝበሃል የብሎም። ብጣዕሚ ህዉኻት እዮም። ገለ ገንዘብ ግን ኣለዎም። እዞም ሰባት ሕጂ እዮም ሰልፍ ኢምፕሎይስ ማለት እዩ። ንነብሶም ሰራሕተኛታት፣ ውልቃዊ ስራሕ ዘለዎም ሰባት ገለ ገለ ግዜ የብሎምን። እንተዘገዲፎሞ ገንዘብ ስለ ዘይረኽቡ ግዜ የብሎምን። ገንዘብ ግን ኣለዎም፣ መሊኡ ኣለዎም ማለት እዩ። እቶም ሳልሶት ዓይነት ሰባት ድማ ግዜ ኣለዎም። They have time, full time ኣለዎም። ገንዘብ ከዓ የብሎም። እዚ በዓል ሓረስቶት ገለ ሓረስቶት ሕጂ ግዜ ኣለዎም፣ ገንዘብ ግን የብሎም። ሓረስታይ ብጣዕሚ ይፅዕር፣ ግን ገለ እዋናት ኣለዉ ከዓ ስራሕ ዘይብሉ እዋናት ማለት እዩ። ኣብቲ ሕርሻ ስለ ዝፅበ፣ ዓመት ሙሉእ ተፀቢዩ ኣብ ምህርቱ፣ ምህርቱ ኣብ ዓመት ስለ ዝእቱ፣ ገለ እዋናት ደቂሱ ዘሕልፎ ኣሎ ማለት እዩ። እዚ ሰብ እዚ ሕጂ ግዜ ኣለዎ፣ ገንዘብ ግን የብሉ። ራብዓይ ደረጃ ግዜ ኣለዎም፣ ገንዘብ ከዓ ኣለዎም። ኢንቨስተራት፣ ሓሳቦም ሸይጦም ኢንቨስታይ ዝገብሩ ገለ፣ እዞም ሰባት እዚኦም ሕጂ ግዜ ኣለዎም፣ ገንዘብ ከዓ ኣለዎም ማለት እዩ። ግዜ ኣለዎም፣ ገንዘብ ኣለዎም ክንብል እንተኮይና ሲ ኩሉ ሻዕ ሃብታማት ጥራሕ ኣይኮኑን። ንስኻ ሕጂ እንድሕር ግዜ ኣለካ ኮይኑ ገንዘብ እውን ክህልወካ ይኽእል ከም ምዃኑ ክትፈልጥ ክትክእል ኣለካ ማለት እዩ። ገንዘብ ዘይብሉ ሰብ እውን ስራሕ ክፈጥር ይኽእል እዩ። እንታይ ደኣ ኣይድያ ማለት እዩ። እዛ መፅሓፍ እዚኣ እንድሕር ተኸታቲልካያ ትኽእልካ ብዙሕ ነገራት ኣብዚ ሓንጎልካ ክተዝውረልካ እያ ማለት እዩ። ሰብ ኢኻ፣ በሊሕ ኢኻ። በዚ ብልሕኻ ድማ ብዙሕ ዓይነት ሓሳባት ጀነሬት ክትገብር ትኽእል ኢኻ። ገንዘብ ክትረክብ ከም ትኽእል ክትነግረካ እያ እዛ ቪድዮ ማለት እዩ። ኣበየናይ ደረጃ ኣለኹ ኢልካ ትሓስብ? ኣበይ ከ ክትከውን ትደሊ? ኦፍ ኮርስ ኩላህና ሕጂ ግዜን ገንዘብን ዘለዎ ክንከውን ኢና ንደሊ። ከም ድሌት እንድሕር ኮይኑስ ግድን ኣበይ ኢኻ ትደሊ ማለት እዩ። ጽባሕ ንግሆ ተሲእካ ናበይ ኢኻ ክትከይድ ትፈልጥ ዶ? ነቲ ሓሲብካዮ ዘለኻ ነገር ንክትገብር እዚ ነገር እዚ ባዕልኻ ንነብስኻ ትሓታ እያ። ግን ከም ሓሳብ ሂበካ ኣለኹ፣ ነብስኻ እዚታት ሕተታ ማለት እዩ። ገንዘብ ክህልወካ ትደሊ ዶ? ሰባት ናብ ክልተ ይምቀሉ ማለት እዩ። እቶም ሓደ ሰባት እንድሕር ክሰርሑልካ ኮይኖም ግድን ገንዘብ ክትከፍሎም ኣለካ። ገንዘብ ትበና ኣለካ ንሰርሓልካ፣ ወይ ብግዜ ትኸፍሎም ወይ ድማ በቲ ዝሰርሕዎ ስራሕ ትኸፍሎም ማለት እዩ። ክንዲዚኤን ሄክታር ዝኾና ማዕፂድ ምስ ዓፀድኩምለይ ክንዲዚኤን ገንዘብ ክህበኩም እየ ወይ ትብሎም፣ ወይ ድማ ክንዲዚ ግዜ ምሳይ ተሰሪሕካ፣ ክንዲዚ ወርሒ ሙሉእ ምሳይ ተሰሪሕካ ኣነ ደሞዝካ ክንዲዚ ክህበካ እየ። ሓቆም እዮም፣ ገንዘብ ክረኽቡ ኣለዎም። ጥቕሚ ዘይብሉ ክሰርሕ ኣይትኽእልን ኢኻ። ዝኾነ ሪዋርድ ክህልወና ኣለዎ። ኮንግራ ደብለና ዕጋብ ዝፈጥረልና ነገር ክህልወናስ የገድሰና እዩ ማለት እዩ። ኩላህና ንሰማምዐሉ ኢና እዚ ነገር እዚ። ንመጻኢ እስኪ ንርአ ሕዚ። ኩሉ ሻዕ ንመጻኢ ኢና ክንሓስብ ዘለና። ሎሚ ደይኮናስ ንመጻኢ። እዞም ሰባት እዚኦም ዕድሚኦም ሙሉእ ኣብቲ ዝሰርሕዎ ዘለዉ ስራሕ ክሰርሑ ድዮም? ንኣብነት ነቲ ስክም ድርቢ የስርሑኻ ብጣዕሚ። ሕጂ ሕጂ ማስል ኣለካ፣ ሓይሊ ኣለካ፣ ገለ ኣለካ፣ ትሰርሕ ትኽእል ኢኻ ኣብቲ መጀመርታ። ድሕሪ ግዜ ኸ ዕድመ እኮ ከይዱ እዩ። ኣውዲኻ ክትነብር ካብ ስራሕ ትወፅእ ኢኻ። እንታይ ክትገብር ኢኻ ሽዑ? ቆልዑት እንታይ ይኾኑ? ሰበይትኻ እንታይ ትኸውን? ካብቲ መጀመርታ መንእሰይ እንከለኻ እንተተሓስቦ ነርካ፣ ድሕሪ ኣብቲ ናይቲ ኣስራሒኻ ትካል ዕድሜኻ ሙሉእ ድሕሪ ኣብኡ ሰሪሕካ ካብኡ ክትወፅእ እንድሕር ተዘይተባላሒትካ፣ እንተዘይሓሲብካ፣ ንስኻ ትራፕድ ኮንካ ኣብቲ ነገር እቲ መዓስ እዩ ግን ክርድኣካ? ዕድሜኻ ምስ ሓለፈ ጌጋ ብጌጋ ምንባሩ ሽዑ ክርድኣካ እዩ ማለት እዩ። እዞም ሰባት እዚኦም ኣብዛ ፋይናንሻል ኢንቴሊጀንስ ትብል መፅሓፍ ክግለፁ እንከለዉ ብዶላር ቼዘርስ ተባሂሎም ይፅውዑ ማለት እዩ። ደድሕሪ ዶላር ድጎዩ ሰባት ማለት እዩ። ድራግ እዩ። ተስተውዕል እሞ እቲ ገንዘብ ትወስዶ ዘለኻ ድራግ እዩ። ንኣብነት ኣነ ካብ ስራሕ እዚ ክወፅእ ሓሳብ ኣለኒ፣ መደብ ገይረ ኣለኹ፣ ክወፅእ እየ እንድሕር እብል ኣለኹ፣ እንታይ ይገብረኒ? እዚ ሓላፊ ይፈልጥ ማለት እዩ። እንታይ ይገብር? እተን ደሞዘይ ወይ ኣቃላጢፉ ይህበኒ ወይ 50 ቅርሺ ወይ ገለ ይውስኸለይ ማለት እዩ። ሽዑ ኣነ ይሕጎስ ማለት እዩ። ኣታ ገንዘብ እኮ ዓንኳ ዓረኸ ትርስዕ። እታ ወርሒ እቲኣ እታ ኔክስት ወርሒ ከዓ ሽዑ ሜስካ ጣሽሙ ትገብር። እቲ ዝበካ ደሎ ገንዘብ ንዓኻ እንታይ እዩ? ከም ድራግ እዩ፣ መትሓዚ። ሕጂ ሓደ ሰብ እንተሓሚሙ እንታይ ትቦ? መድሃኒት ትቦ። መን እዩ ዝፃወት ደሎ? ኣስራሒኻ እዩ ዝፃወተልካ ደሎ። ኣነ ዝብል ዘለኹ ድራግ እሞ ውፃእ ይብል የለኹን። እዚኣ ክንርዳእ ዘለና ነገር። ንስኻ ሕጂ ምሁር ክትከውን ትኽእል ኢኻ። ሰርቲፊኬት ክህልወካ ይኽእል እዩ። ብዘይ ብኣኻ እቲ ስራሕ ክኸይድ ደይክእል ክኸውን ይኽእል እዩ ማለት እዩ። ስለዚ ድማ ንስኻ ዝለዓለ ካብ ኩሎም ትኽፈል። ሓደ ኣሎ ዓርክኻ 1500 ይኽፈል፣ ንስኻ ድማ 3000 ትኽፈል። መን እዩ ዝያዳ ናይ ምውፃእ ዕድል ዘለዎ፣ ናይ ምስጓግ ዕድል ዘለዎ? ተገንዚብካ እንድሕር ርኢኻዮ ንስኻ ኢኻ ክትወፅእ ትኽእል። ወርሒ ወርሒ 3000 ክበካ ከቢድ ነቲ ኣስራሒኻ ማለት እዩ። ሕጂ እንታይ እዩ ዝገብር እዚ ኣስራሒኻ? ኦኬ፣ 3000 ኣምፂኡ ሂብካ ኮፍ ኣቢልካ ኣሎ። ዝኾነ ይኹን ሰብ ይሰደልካ። እንተወሓደ ወዲ እስኪ መሃረኒ ገለ ስቕ ቆልዓ ኢልካ ትምህሮ። 6 ወርሒ፣ 7 ወርሒ፣ ዓመት፣ 2 ዓመት፣ ወላ 3 ዓመት ይውሰደልካ ደሓን። ብድሕሪኡ ግን እዚ ቆልዓ እዚ እቲ ንስኻ ክትገብሮ ትኽእል ንሱ ክገብሮ ክኢሉ ኣሎ። ደሞዝካ እንድሕር ተወሲኽልካ ኣብ ለቨል እንድሕር ኮንካ ናይ ምስጓግ ዕድልካ እንዳበዝሐ እንዳበዝሐ ይኸይድ ከም ዘሎ ፈሊጥካ ማለት እዩ። ንስኻ ከይትስጎግ ዝገበርካ ነገር ኢኻ ትገብር። ምኽንያቱ ጽቡቕ ኢኻ ዘለኻ። 3000 ቀሊል ኣይኮነን። 3000 እንድሕር ሂበካ ኣሎ፣ ንስኻ ነዘን 3000 ክትዕቅብ ንዕኡ ዝድለየልካ ኢኻ ክትገብረሉ። እዚኣ ንሓሳብ ንመን እያ? ነቶም ኣስራሕቲ። እቲ ሰራሕተኛ ናትካ እቲ ሰራሕተኛ ናትካ ምሳኻ ተቖጺሩ ዝሰርሕ ዘሎ ንኸይስጎግ እዩ ክጽዕር። ንኸይስጎግ እዩ ክጽዕር። ከምቲ ንስኻ ንትካልካ ትሓስበሉ፣ ከምቲ ንስኻ ትጥንቀቐሉ፣ ከምቲ ንስኻ ገንዘብ ከይኸስሮ ትካልካ ትጥንቀቐሉ፣ ከምኡ ክጥንቀቕ ኢልካ ክትሓስብ የብልካን ማለት እዩ። እዚ ናቱ ስራሕ ኣይኮነን። ንሱ ግዜኡ ሸይጥልካ ኣሎ፣ ኦሮማይ ወዲኣ፣ ግዜኡ ጥራሕ እዩ ዝሸጠልካ። እተን ዝገብረልካ ነገራት ከዓ ውሱናት እዮም። እዚኣ ግበር፣ እዚኣ ግበር፣ እዚኣ ግበር፣ ሰን ይገብረልካ። ካብኡ ወፃእ ዋላ ሓንቲ ዝበሃል ነገር ኣይገብረልካን። ግዜኡ ስለ ሸጠልካ ዘሎ፣ እተን ደሞዝ ወሲዱ ህልም ኢሉ ይድኸይ። በንጻሩ ድማ እታ ሰራሕተኛ ኣስራሕ ኢኻ ንዓኻ ከይትኸይድ ካብኡ ከይትሃድም ጥራሕ ክጽዕር፣ ካልእ ዋላ ሓንቲ ዝጽዕረሉ ነገር የብሉን። ኣብታ ትስጎገላ ደረጃ ጥራሕ ኣይትብጻሕ እምበር፣ ዝኾነ ይኹን ነገር ክገብረልካ እዩ። ገንዘብካ ዋላ ከጉድለልካ እዩ። ንስኻ ጥራሕ ኣይትኺዶ። ንሱ ዲፕረስድ ገይሩ ክሕዘካ እዩ ማለት እዩ። ጥራሕ ኣይትኺዶ እምበር ሚኒማም እዩ ክሕዘካ። ንስኻ ድማ ሚኒማም ካብ ስራሕ ንኸይትስጎግ ኢኻ ነቲ ኣስራሒኻ ክሰርሓሉ ማለት እዩ። ኣነ ሕጂ ሓሳበይ ስራሕ ግደፎ፣ ስራሕ ኣየድልየካን እዩ። እታ ኣስራሒ ንስኻ ከላይ ኣይ ሰራሕተኛ ኣይትድለ፣ ባዕልኻ ስራሕ። እዚ ኣይኮነን። እዚ ናይ ጽሉላት ሓሳብ፣ ናይ ደይጥዑያት ሓሳብን እዩ ማለት እዩ። ኣነ ሓሳበይ እንታይ ይመስልካ? ኩሉ ሻዕ ስራሕ ክትኣቱ ኣለካ። እንታይ ደኣ ካበይ ደኣ ክተምጽኦ? እንታይ ደኣ ክትገብር ኢኻ እሞ? ገንዘብካ ካበይ ክትረክብ ኢኻ? ተመክሮኻ ካበይ ክትረክብ ኢኻ? እዚኣ ኣስተውዕለላ። ኩሉ ሻዕ ንስኻ ትሓስቦ ነገር ኣለካ። ኣነስ ብኸምዚ ዓውዲ ኣብ ከምዚ ነገር ክውድእ እየ ትብል ማለት እዩ። በቲ ንስኻ ሓሲብካዮ ዘለኻ ተመክሮ ብኡ ኢኻ ደኣ ክትሰርሕ ዘለካ እምበር፣ ስራሕ ኦሮማይ ረኺበ ኣለኹ በዚ ኢልካ ብዘይ ትፈልጦ ብዘይ ትደልዮን ፖቴንሻልካ ዘይኮነ ኣቲኻ ክትሰርሕ የብልካን ማለት እዩ። ፋይናንሻል ኢንተሊጀንስ ኣብዚኣ ጸቒጡ እዩ ዝዛረብ። ንኣብነት ዓሊባባ እንታይ ይገብር? ዓሊባባ ሕጂ ብዙሕ ክደጋግሞ እዩ። ምኽንያቱ እቲ ሮል ሞዴል ሓደ ካብቶም ብዙሓት ናይ ሮል ሞዴል ናተይ፣ ሓደ ካብቶም ሮል ሞዴል ድማ ብዛዕባ ገንዘብ እንተኾንካ ሓደ ዓሊባባ ኣለካ። ካብ 20 ክሳብ 30 ዕድመ ዘለኹም ደቂ ሰባት ይብል ማለት እዩ። ኣብ ሓደ ጥዑይ ዝኾነ ኣስራሒ ኣቲኹም ክትመሃሩ ፈትኑ እዩ። እቲ ዕላማኻ ገንዘብ ዘይኮነ፣ ደሞዝ ዘይኮነ፣ ገለ ነገር ዘይኮነ፣ እንታይ ደኣ? ሓደ እዋን ነቲ ትካል ካልእ ትካል እንድሕር ኣውፂኻ ነቲ ኣብኡ ዘሎስ ኮፍ ኣቢልካስ ኣብኡ እቲ ፕሮሰስ ክተካይዶ ከም ትኽእል ምፍላጥ እዩ። ኦዲተር ትኸውን፣ ናብ ገለ ትቕየር፣ ናብ ናይ ሓደ ናይ ካሸር ትኸውን፣ ናብቲ ሓደ ሜስካ ትሰርሕ፣ ሜስካ ናብቲ ሓደ ትሰርሕ፣ ሜስካ ኩሉ እቲ ስራሓት ናይቲ ሓሲብካዮ ዘለኻ ዓይነት ንስኻ ክትሰርሖ ትሓስቦ ዘለኻ ነገር ኩሉ እቲ ስራሓት ክትፈልጦ ጥራሕ ኢኻ ትጽዕር ዘለካ። ሰራሕተኛ ክትከውን ኣለካ ግድን ማለት እዩ። ትካል ኣውፂኻ ትርጉም ዘይብሉ ንስኻ ከመይ ይሰርሕ፣ ከመይ ክኣቱ፣ ከመይ ክወፅእ እንድሕር ዘይትፈልጦ ኮንካ፣ ንስኻን ትካልካን ዝዘፊኹም ክትብሉ ማለት እዩ። ምፍላጥ እዩ ዘድልየካ። ከመይ ይሰርሕ እቲ ትካል ምፍላጥ የድልየካ። ስለዚ ድማ ሰራሕተኛ ክትከውን ኣለካ። ኩሉ ሻዕ ክንፈልጦ ዘለና ነገር ሰብ፣ ኩሉ ሰብ ይፈልጦ እዩ እቲ መገዲ። ኩሉ ሰብ እቲ መገዲ ይፈልጦ እዩ። ክንፈልጦ ዘለና ነገር ማለት እዩ። እዚ ክስቶ ኣይፈልጦን እዩ፣ ክስቶ ከምዚ እዩ፣ ክስቶ ዋላ ሓንቲ። ኩሉ ሰብ እንታይ ክገብር ከም ዘለዎ ይፈልጥ እዩ። ግን ኩሉ ይኮነን ዝበጽሕ። እቲ መገዲ ኩሉ ሰብ ይፈልጦ እዩ፣ ግን ኩሉ ይኮነን ዝበጽሕ። እዚኣ ክንፈልጣ ዘለና ነገር፣ ኩሉ ይኮነን ዝበጽሕ። ኩሉ ይኮነን ዓቕሚ ናይ ምብጻሕ ዘለዎ። እቲ ዓቕሚ ዘለዎ ውሑድ እዩ። ስለዚ ድማ ኢኻ ውሑዳት ሃፍታማት ትርኢ፣ ብዙሓት ድማ ኣብ ድኽነት ዘለዉ ሰባት ትርኢ። ንኣብነት ከም ድኽነት ኣምጽእ እምበር፣ ወላ ብትምህርቲ ደረጃ እንድሕር ርኢኻ ውሑዳት ምሁራት ኢኻ ትርኢ። እቶም ብዙሓት ድማ ዘይምሁራት ኢኻ ትርኢ ማለት እዩ። ስለምንታይ? ኩሉ ሰብ ኣይኮነን ዝቕጽል፣ ኩሉ ሰብ ኣይኮነን ሓይሊ ናይ ምቕጻል ዘለዎ ማለት እዩ። ፐርሲቨረንስ፣ ኮንሲስተንሲ ዝበሃል ነገር ብዙሕ ሰብ የብሉ። ዝኾነ ይኹን ነገር ኣይትጸበ ካብ ሰብ። ዝኾነ ይኹን ነገር ካብ ሰብ ኣይትጸበ። ካብ ሰብ ይብለካ ኣሎ፣ ካብ ፈጣሪ ብዙሕ ነገር ተጸበ። ካብ ሰብ ግን ዝኾነ ይኹን ነገር ከይትጽበ፣ ሞቲቬሽን ካብ ሰብ ከይትጽበ። ሞቲቬሽን ከስርሓካ ኣይክእልን። ሞቲቬሽን ኩሉ ከም ኣክቲቬሽን ኢነርጂ እዩ። መጀመርታ ጣዕ ኣቢሉ ይጀምረካ። ክርቢት ክትሽርጠጥ እንከላ ከመይ እያ? ክርቢት ክትሽርጠጥ እንከላ ኣክቲቬሽን ኢነርጂ ተድልያ። ሽርጥጥ ኢላ ምስ ተወልዐት ግን እቲ ከቐጽላ ዝኽእል እሱ ኣይኮነን። እቲ ኣክቲቬሽን ኢነርጂ ኣጀሚርዋ ጥራሕ እዩ። ደሓር ሽዑ ከምዚ ጌርካ ክትጠፍእ ትኽእል እያ። ንስኻ ነዛ ኣክቲቬሽን ኢነርጂ ሞቲቬሽን ዲኻ ገለ ኣምጺኻ ዘለኻ፣ ዓቂብካ ንፋስ ከይሃርሞ ብምሉኣ እታ ክርቢት ክሳብ ትነድድ ክትውድእ ኣለካ። ምስ ወዳእካያ ነታ ክርቢት ክሳብ ትነድድ ምስ ተጸበኻያ ኣብ ዓወት ክትበጽሕ ኢኻ። መገድታት ንገንዘብ ከምጽዎ ዝኽእሉ ሰለስተ መንገድታት ኣለዉና ማለት እዩ። ሓደ እንታይ እዮም? ግዜኦም ደውፍሩ። ግዜኦም ኣውፊሮም ገንዘብ ይረኽቡ። እዚኦም ካልኦት ሰባት ድማ ሓሳቦም ደውፍሩ ሰባት እዮም። ሓሳቦም ኣውፊሮም ገንዘብ ከምጽኡ ዝሓስቡ ሰባት እዮም። እዞም ሰባት እዚኦም ሕጂ ካብቲኦም ኣጸቢቖም ይሕሹ ማለት እዩ። እቶም ሳልሶት ከላይ ገንዘቦም ኣውፊሮም ገንዘብ ዘምጹ ማለት እዩ። ገንዘቦም ደውፍሩ። እቲኦም ሓደ እንታይ ኢልናዮም? ግዜኦም ደውፍሩ ኢልናዮም። እቶም ሓደ ሓሳቦም ደውፍሩ ኢልናዮም። እቶም ሳልሶት ከዓ ገንዘቦም ደውፍሩ እዮም። እቶም ሰለስተ ዝበለጸ መን እዩ እንድሕር ኢልካን እቲ ሓሳቡ ደውፍር ሰብ እዩ ማለት እዩ። ብጣዕሚ በሊሕ ሰብ እዩ ማለት እዩ። ገንዘብ የብልካን፣ ኦኬ፣ ኖ ፕሮብለም። ሓሳብ ግን ኣለካ። ከም ዝኾነ ይኹን ሰብ ርእሲ ኣለካ። ርእስኻ ድማ በሊሕ እዩ። ንስኻ ትፈልጦ ኢኻ ባዕልኻ ማለት እዩ። ንስኻ ዝኾነ ይኹን ሓሳብ ካብ ዘይጠቅም፣ ሕጂ ዝኾነ ይኹን ሓሳብ ክብል ከሎ ከዓ ኣብ ዓለም ሙሉእ ተራእዩ ዘይፈልጥ ሓሳብ ክተምጽእ ኣለካ ማለት ኣይኮነን። ንስኻ በዚ ኣነ ይኾነኒ፣ በዚ ክቕጽል ይኽእል እየ ትብሎ ሓሳብ ካብቲ ዘሎ ነገራት ኣብቲ ቅድሚ፣ ብንኣሽቱ ነገራት ኣብቲ ቅድሚኻ ዘሎ ካብኡ ኢኻ እኳ ፒክ ኣውት ትገብሮ። ኣብ ጋሽ ባርካ ከይድካ ትራቨል ኤጀንሲ ክተውፅእ ትኽእል ዲኻ? ኤርላይንስ ኣለዉ የለን። ኣብቲ ዘለኻዮ ቦታ በቲ ዘለካ ነገራት ኢኻ ገለ ነገር ክትፈጥር ትፍትን። ኮፍ ኢልካ ኣብ ገዛኻ ሞባይል ሰይዳ ገበርካ ገንዘብ ክተእቱ ትኽእል። እዚ ካብዚ ዝቐልል ነገር ኣሎ? ሕጂ ናይ ቀደም ሰብ እሞ ነምፅኣዮ፣ ከምዚ ጌርካ ሲ ሞባይል ከምዚ ጌርካ ኮፍ ኢልካ ኣብ ገዛኻ ገንዘብ ክተእቱ ትኽእል ኢኻ ተዝብሎ፣ ዋ ኣበይ ኣሎ? ኣየምነካን፣ ኣየምነካን፣ ጭሉል ይብለካ። እንድሕር ኣሚንካ ከለ ኣበይ ኣሎ? ንብረቱ ጠርኒፉ ናባኻ እዩ ትመፅእ። ንሕና ኸ ኣብ ኢድና እንከሎ እንታይ ንገብር? ሬይ ክሮክ ንበሃል ናይ ማክዶናልድስ ኣመሓዳሪ ዝነበረ ማለት እዩ። ስርሑ እንታይ እዩ? ሓድሽ ቦታ ናይ ማክዶናልድስ ክኸፍትሉ ዝደልዩ ቦታ የናዲ እሞ ይረክብ። ሽዑ ኣብቲ ገዛ ተኻርዮም ኣብኡ ሓንቲ ጨንፈር ይኸፍቱ ማለት እዩ። ሕጂ እሱ እንታይ? ምድላይ ጥራይ፣ ምድላይ ጥራይ። እዚ ሰብ እዚ ሕጂ ነዘን ሰለስተ ዝበልናየን ሓሳብ ብሓንቲ ግዜ ኣተግቢርዎን። ናብ ሓንቲ ዩኒቨርሲቲ ከይዱስ የዕልሎም ነይሩ። ሕጂ እንዳዕለሎም እንዳዕለሎም ሲ ሃንደበሲ ኩሉ ዘረብኡ ሞቲቬሽን ሂብዎም ገለ ወዲኡ ገለ ሲ ኮፍ ኢሉ። ሽዑ እንዳበልዑ እንከለዉ ሓንሳእ ጠጠው ስቕ በሉ ገለ ኢሉ ሲ፣ ኣነ ስርሐይሲ እንታይ ይመስለኩም ኢልዎም። እንታይ ይመስለኩም ስርሐይ? ንሶም ድማ ንስኻ ደኣ ፍሉጥ ኣመሓዳሪ ማክዶናልድስ ኢኻ ገለገለ ኢሎሞ። ኖ ኖ፣ ንሱ ሞያ ኢልዎ፣ ስርሐይ ግን ካልእ እዩ። ሕጂ ኣስተውዕል፣ ሞያን ስራሕን ፈልይዎ። ኣብ ከምዚ ቦታ ገዛ ክንሰርሕ ንኽእል ኢና ኢለ ዝሓሰብኩሉ ኣብቲ ቦታ ባዕለይ እቲ ገዛ ዝሰርሖ ወይ ድማ እቲ ገዛ ባዕለይ ይገዝኦ። ሽዑ ባዕለይ ነቶም ማክዶናልድስ የካርዮም ማለት እዩ። እዞም ሰብ እዚ ሕጂ እንታይ ገይሩ? ኣይድያ ባዕሉ ፈጢሩ፣ ሓሳብ ተረዲካን ሓሳቡ ሸይጡ ቀዳማይ፣ ካልኣይ ገንዘቡ ኣውፊሩ፣ ሳልሳይ ድማ ግዜኡ ኣውፊሩ። እዞም ሰለስተ ነገራት እዚኦም ኣውፊሩ ግን ዓለምና ካብቶም ዝሃፍተሙ ሰባት ኣለና ማለት እዩ። ሕጂ ኣይድያ እዩ ምፅኡ ቀዳመይቲ እኳ ከምዚኣ ከምዚኣ ደይገብር። እታ ኣይድያ ደምፅኣ ሽዑ ብገንዘብ ገይሩ፣ ገንዘብ ስለ ዘሎ በቲ ገንዘብ ገይሩ ተኪእዋ ማለት እዩ። ንስኻ ሕጂ ገንዘብ ከይህልወካ ይኽእል እዩ። ኦኬ፣ ኖ ፕሮብለም። ኣይድያ ግን ኣለካ፣ ሓሳብ እንድሕር ኣለካ ኮይኑ ገንዘብ ዘለዎም ሰብ ኣይትስእን ኢኻ ማለት እዩ። ግድን ከ ኣይኮነን በቲ ሓሳብካ ሽዑን ሽዑን ክትግበር ክኾነልካ ዘለዎ። ኖ፣ ብስሞል ቲንግስ፣ ብንኣሽቱ ቤቢ ስቴፕስ በብቑሩብ ባዕልኻ እውን ክተምፅኦ ትኽእል ኢኻ ማለት እዩ። ብምንታይ ይስእል ኣለኹ ተትርእዩ ነርኩም ምሰንበድኩም ነርኩም ንስኹም ማለት እዩ። ድሓር ግዜ ግን ድሕሪ ግዜ ማዕቢልና ናብ ካልእ ደረጃ ክንመፅእ ከለና እንድሕር እዛ ቪድዮ ደስ ኢላትካ ሼር ግበራ፣ ላይክ ግበራ፣ ሳብስክራይብ ግበራ። ኣብ ሓፂር ግዜ ናብ ብዙሕ ሰባት ትበፅሕ። እታ ብጎና ዘላ ቤል ማለት እዩ ንዓኻ ህረማ። ኣብኡ ከሎ ድኾነ ሓድሽ ነገር እንድሕር ሰሪሕና ከዓ መታን ክመፀካ ማለት እዩ። እቲ ብሉፅነትና ኣብ ውሽጢ ሃገርና ኢና ዘለና። ብዙሕ ነገራት ብዛዕባ ሃገርና ክነላልየኩም ምዃንና ቃል ንኣቱ ማለት እዩ። ስለዚ ቴንክ ዩ።